ሰላም ሰላም፣ ኣብ ዝተፈላለየ ኩርናዓት ኮይንኩም መደባትና ኣብ ምክትታል እትርከቡ ዝኸበርኩምን ዝኸበርክንን ዝተፈቐርክንን ዝተፈቐርኩምን ኣሕዋት ከመይ ቀኒኹም? መደባትና ላይክ፣ ሸር፣ ሳብስክራይብ፣ ኮመንት እንዳገበርኩም ኣብ ምትብባዕ እትርከቡ ከይመስገንኩኹም ክሓልፍ ኣይደልን። እምበኣር ንሎማዓንቲ ሒዝናልኩም መጺና ዘለና ካብ መዓስከራት ማይ ዓይንን ዓዲ ሓርሽን ዝመጸና ሓበሬታ ሒዝናልኩም ቀሪብና ኣለና። ክሳብ መወዳእታ ትሕዝቶና ምሳና ክትጸንሑ ብኽብሪ ዕድም። ህሉው ኩነታት መዓስከራት ማይ ዓይንን ዓዲ ሓርሽን እንታይ ይመስል? ሎማዓንቲ ኣብ ኣጋ ወጋሕታ ዝፈለመ ኲናት ኣብ እምባባድረን ማይ ዓይንን ስደተኛታት ዝርከብዎ ከባቢ ኣብ መንጎ መከላከያ ፈደራል ኢትዮጵያን ትግራይን ዝፍለጥ ኮይኑ፣ ስደተኛታት ኤርትራውያን ከ ኣብ ምንታይ ኩነታት ምስ እትብል ንባዕለይ እዛ ብርዐይ ተኺለ ክጽሕፍ ኣጻብዐይ ነዛ ፒሮ ምጻር ስኢነን ኣካለይ ዝሑል ማይ ተዃዒዎ፣ ጅማውተይ ተሰሓቢቡ ካብ ስርዓተ ዝረት ደም ደው ኢሉ ንምንቅስቓስ ተሸገረኒ። እቲ ምንታይ ኣብ ማእኸል ዓረርን ተወንጫፍን ህይወት ኣላ ኢልካ ክትኣምን ሃሳስ ሓቂ እዩ። እሞ ኸኣ ኣብ ዕጹው መስመር ኣብ ኣውያትካ ሰሚዑ ኣልቦ ረዳኢ ቆልዓን ሰበይትን ብፍርሒ ዘይኮነስ ህይወቶም ዝቆጻጸርሉ መንፈስ እውን የብሎምን። ሕጂ እውን እዚ ክሳብ ሎሚ ብእንጀራ ለመና እንዳነበረ ሓንቲ መዓልቲ እኳ ትኹን ጸጊቡ ዘይፈልጥ ህዝቢ ካብኡ ንላዕሊ ንጥፍኣት ይቃላዕ ምህላዉ ዘረጋገጽናዮ ኣካል ሓቢሩ ኣሎ። ዝኸበርኩም ዝተፈተኹም ኣፍቀርቲ ኤርትራውያን ተጣበቕቲ ሰብኣዊ መሰላት፣ ህይወት ምስ ትንፋሳ ከላ ክብሪ ሂብካ ንልኡላውነታ ተንግስ። ዝረድኣ ስኢና ሓመደ ድበ ምስ ኮነ ኣብ ድሌታ ምስ በጽሐት ንንብዓት ከም ደበስ ሓሲብካ ቀታሊኣ እንተረጋገጽካ ንመዋቲ ይኹን ንውጹዕ ትርጉም ኣይህብን። ምስ ቀዘዝ ፈዘዝ ሰንፈለል ሰኣነ ኣጆኻ ኢሉ ዘተባብዓያ ንሰማይ የንቃዕርር ንመሬት ይደንን ናብ ማእዝናት ይጥምት መፍትሒ ስኢኑ ሽግሩ ዘፋኹስ ብሞት ተኸቢቡ ኣብ ሓንቲ ጸባብ ስፍራ ዓቕሉ ጸቢብዎ። ህዝብና ድምጺ ኩልና ውሂዱ ንውሕስነት ይጸውዕ። ኣብ መዓስከራት ብኣሽሓት ዝቑጸሩ ኤርትራውያን ኣሕዋትና ዋላ እኳ ኣብ መዓስከራት ሽመልባን ሕንጻጽን ሕማቕ መሰናኽል ህይወት ኣጋጢሞም እንተነበረ፣ ሎሚ ምስ ማይ ዓይንን ዓዲ ሓርሽን ከተወዳድሮ ከለኻ ግን ስግኣቱ ብጣዕሚ ራዕዲ ዝፈጥር እዩ ክብሉ ነቲ ጉዳይ ዝከታተሉ ዘለዉ ደቂ መዓስከራት ብሕንቕንቕ ሕማቕ ስምዒት ሓሳቦም ገሊጾም እዮም። ኣብቲ ዝሓለፈ ዘጋጠመ ኩነታት ብዙሓት ኤርትራውያን ብገንዘቦም ናብ ውሑስ ዝበልዎ ቦታ ምህዳሞም ዝዝከር እዩ። እቶም ዝተረፉ ደኣ እንታይ ኮይኖም ምስ የሕዋቶም ዘይጓዓዙ ዝብል ግን ንነብሰይ ካልእ ምብሽጫው ፈጢርላ። ብሓሳበይ ክገልጾ ንኸማርር እንትርፎ ንብዓት ካልእ ቃላት ሓጺሮምኒ። እቲ ሽግር ግቡኦም ዘይኮነስ ብዝተፈላለየ ጸገማት ገንዘብ ቆጠባን ነቲ ሽግር ኣብ ዘለዎ ክጽበዩ ዘኽኣሎም እንትርፎ ካብተን ወርሓዊ ራሽን ዝወሃብኦ ወጻኢ ሓገዝ ስለ ዘይብሎም እዩ። ኣብቲ ንሎሚ ዘይትኸውን ኣብ ሕማቕ ኩነታት ኣኽቢባቶም እትርከብ መዓስከር ብሃንቀውታ እዮም ካብ ሰብ ዝጽበዩ ነይሮም። እታ ዘተሓሳሰበኒ ግን ውጹዕ ክውጻዕ ዳግማይ ንበሰላታትካ የራኽስን ንሓልዮትካ የማዕብልን። ኣብ ዝተፈላለየ ዝጠፍእ ዘሎ መንእሰይ ኣብ ዘይወጽእ ጓሂ ሸሚሙና እናተረኽበ ዳግማይ ህዝብና ብጃምላዊ ህልቀት ክጠፍእ ንምዃኑ ዝሓዊ ቁስሊ ድዩ ክትብል ከለኻ በዚ ዝሓመመ ጥራይ እዩ ዝፈልጦ። ብህዝቡ ዘይሓምም ኣይወዲ ህዝብን፣ ኣብ መትከሉ ዘይጸንዕ ኣይጅግናን፣ ዘይሓስብ ኣይሰብን፣ ንውጹዕ ዘይፈርድ ዘይጣበቕ ኣይፍርድን። ንስለ ህዝብና ካልእ እንተተረፈ ሸር ንግበሮ ምእንታን ክርእይዎን ክሰምዕዎን። ይኹን እምበር ኣብ ሰዓት እዚ ግን መዓስከራት ማይ ዓይንን ዓዲ ሓርሽን ከተማ ማይ ጸብርን ኣብ ትሕቲ ሰራዊት ምክልኻል ትግራይ ኣትዩ ኣሎ። ዝኸበርኩም ተቐመጥቲ ኣብ ክልቲኡ መዓስከራት ኤርትራውያን ክሳብ ዝኾነ ዝኸውን ማለት ተወንጫፍ መሳይላት ክመጽእ ስለ ዝኽእል ምንቅስቓሳትኩም ገደብ ክትገብሩ በዚ መንገዲ እዚ ጻውዒትና ከነቕርብ ንፈቱ። መዋጽኦ ነቲ ኣብ መዋጥር ህይወት ዝርከብ ውጹዕ ህዝቢ።